ዓመት ናይ ጽልዋ። ኣወሃዲት ቤት ጽሕፈት ሕቡራት ሃገራት ኣብ ኤርትራ፣ ምቕያር መሰናኽላት ናብ ለውጢ። ናህላ ቫልጄ ንሓደ ዓመት ዝኣክል ኣወሃዲት ቤት ጽሕፈት ውድብ ሕቡራት ሃገራት ኣብ ኤርትራ ኮይና እትሰርሕ ዘላ እያ። ንሳ ኣብ ወግዓዊ ዌብሳይት ናይ ሕቡራት ሃገራት ብዛዕባ ንሓደ ዓመት ኣብ ኤርትራ ዘሕለፈቶ ናይ ስራሕ እዋን፣ ብዓቢኡ ድማ ኤርትራ እትኽተሎ ዘላ ቁጠባዊ ምስግጋርን ዘሎ ዕቑር ዓቕምን ኣመልኪታ ጽሒፋ ኣላ። ኤርትራን ሜድያ ኔትወርክ ድማ ነዚ ከም ዘለዎ ተርጒምና ኣቕሪብናልኩም ኣለና። ነፍሲ ወከፍ መዓልቲ ናይ ምህሮ መዓልቲ እያ። ስራሕ ናይ ኣወሃዲ ቤት ጽሕፈት ሕቡራት ሃገራት ኣዝዩ ወሳንን ፈታንን፣ ከምኡ እውን ንሕቡራት ሃገራትን ነተን እንሰርሓለን ሃገራትን ኣዝዩ ኣገዳሲ እዩ። እትጻወቶ ተራ ብክልሰ ሓሳብ ኣዝዩ ቀሊል እዩ። ኣብ ግብራውነት ምስ እንመጽእ ግን፣ ንተሓላላኽነት ናይቲ ነገራት ኣብ ባይታ ክትግንዘብ ስለ እትኽእል ከቢድ ይኸውን። እታ ዝበለጸት ክፋል ናይ ተመክሮይ ምርዳእ ጥውያ እያ። ኣብ ዝሓለፈ ዓመት ብዛዕባ እዛ ጽብቕቲ ሃገር ክፈልጥ ጥራሕ ኣይኮንኩን ክኢለ፣ እንተላይ ኣብ ስርሐይ ብዛዕባ ዝተሓላለኸ ስርሒት ቀረብን ኣገልግሎትን ናይ ጸሓያዊ ጸዓት፣ ብዛዕባ ባሕርን ስነ ጥንትን፣ ከምኡ እውን ምክልኻል ላሕኩ ዘይትን ካልእን ዘጠቓልል ኣካል ስርሐይ ዝኾነ ንጥፈታት ፈሊጠ እየ። መዓልታዊ ጥውዮ ምጽናዕ ኣዝዩ ኣገዳሲ እዩ። ምውዳብ ናይ ኤርትራ ቀዳምነታት። እቲ ፍሉይ ነገር ብዛዕባ እዛ ሃገር እቲ ፍልስፍና ናይ ርእሰ ምርኮሳ እዩ። ጸጋታትካ ምጉስጓስ፣ ቀዳምነታትካን መሪሕነትካን ምስራዕ ንኤርትራውያን ረዚን ትርጉም እዩ ዘለዎ። ኤርትራ ነጻ ኣገልግሎት ጥዕና፣ ነጻ ኣገልግሎት ትምህርቲ፣ ከምኡ እውን ኣብ ማዕርነትን ማሕበራዊ ፍትሕን እትኣምን ሃገር እያ። ኣብ ቤት ጽሕፈት ውድብ ሕቡራት ሃገራት ውሑዳት ጉጅለ ኢና ዘለና። ትሽዓተ ቀወምቲ ትካላትን ተመሳሳሊ ቁጽሪ ናይ ዘይቀወምትን ትካላት። ኣብ ውድብ ሕቡራት ሃገራት ናይ ምትሕግጋዝ መቓን 2022 ክሳብ 2026 መሰረት ብምግባር፣ ኣብ ቀዳምነታት ናይቲ ሃገር ኣብ ከም ማሕበራዊ ፍትሒ፣ ጥዕና፣ ትምህርቲ፣ ውሕስነት መግቢ፣ ብሰፊሑ ድማ ቁጠባዊ ምስግጋር ዝያዳ ኣተኩሮ ብምግባር ኢና እንሰርሕ። ክሊማ እውን ኣዝዩ ኣገዳሲ እዩ። ኣብ ታሪኽ ምልስ ኢልና ምስ ንርኢ፣ ኤርትራ ኣብ ክሊማዊ ለውጢ ዝወሓደ ኣበርክቶ ካብ ዘለወን ሃገራት ክነሳ፣ ብክሊማዊ ለውጢ ካብተን ብኸቢድ ዝተሃስያ ሃገራት ኣፍሪቃ እያ። ኣብዚ መዳይ ኤርትራውያን ብምጽማም ዝሰርሑን ነገራት ከመሓይሹ ዝጽዕሩን ምዃኖም ብግብሪ ኣመስኪሮም እዮም። ንኣብነት፣ ብዛዕባ ኣብ ኤርትራ ዝካየድ ናይ ምግራብ ንጥፈታት ምስ ንርኢ፣ ነቲ ብናህሪ ዝኸይድ ዘሎ ናይ ምግራብ ንጥፈታት ብደረጃ ሃገር ኩሉ ሰብ እዩ ዝሰርሕ። ብፍላይ ድማ ቀንዲ ምኽንያት ዝኾኑ ተምሃሮ ኮይኖም፣ ኣብ ግዜ ዕረፍቶም ኣብ ምግራብን ፕላኔትና ምክንኻንን ናቶም ሓላፍነት ምምሃር እዮም ዘሕልፍዎ። ኣብ ኤርትራ ልዕሊ 900 ዲጋታት ኣለዋ። እዚ ከባቢ ብደርቂ ካብ ብቐሊሉ ዝጥቃዕ ከባቢታት ዓለምና ብምዃኑ፣ ኤርትራ ምዕቃብ ማይን ሓመድን ካብ ቀዳምነታታ ሰሪዓቶ እያ። ኣብዚ መዳይ ድማ ውድብ ሕቡራት ሃገራት ብምሕዝነት እዩ ዝሰርሕ። ከም ጉጅለ ኣብ ሓሙሽተ ነገራት ኢና ተሰማሚዕና። እዞም ጽላታት እዚኦም ዕቑር ዓቕሚ ናይ ለውጢ ዘለዎም ኮይኖም፣ ንሕና ድማ ብዝተወሃሃደን ዝተወደበን መንገድን ምላሽ ክንህበሎም ዘኽእሉ ክኾኑ ኢና እንደሊ። ንሳቶም ስርዓተ መግቢ፣ ሓበሬታ፣ ሕብረተሰብን ክሊማን፣ ማሕበራዊ ፍትሒ፣ ከምኡውን ስትራቴጂካዊ ርክብ እዮም። ተጨባጢ ለውጢ ምግባር። ብዛዕባ መስርሕ ናይቲ ኣብ ኤርትራ ዝተገብረ ለውጢ ውሑድ ተራኣይነት እዩ ዘሎ። ኤርትራ ሓንቲ ካብተን ውሑዳት ሸቶታት ሚሌኒዩም ጥዕና፣ ኣብ መዳይ ክታበት ድማ ዳርጋ ኣድማሳዊ ሸፈነ ክታበት ዘረጋገጻ ውሑዳት ሃገራት እያ። ኣብ ኤርትራ ዝተዋሃደ ገድሊ ንምርግጋጽ ማዕርነትን ዝኾነ ንድሕሪት ንዘይምግዳፍን ክህሉ እንከሎ፣ ውድበይ ነቶም ኣብ ዝረሓቐ ከባቢታት ንምብጻሕ ኣብ ዝግበር ቃልሲ ተርኡ ይጻወት። ንመቓን ምትሕግጋዝና ድማ እዚኦም ቀዳምነታት እዮም ዝኣስርዎም። ከም ሃገር፣ ኤርትራውያን ነቶም ዝያዳ ዝተሃስዩ ኣካል ሕብረተሰብ ተረባሕቲ ናይ ውሱን ጸጋታት ንምግባሮም ዘኽእል ፈጠራዊ መንገድታት ኣለዎም። ሓደ ነዚ ኣብነት ዝኾነና ምህላው ኣጋር ሓካይም ኣብ ኤርትራ እዩ። እዚ ማለት ክኢላታት ጥዕና ናብ ኣገልግሎት ጥዕና ክኣትዎ ዘይከኣለ ርሑቕ ከባቢታት ብምኻድ ኣገልግሎት ጥዕና ክህቡ እንከለዉ ማለት እዩ። ሓንቲ ካብ ሚኒስተራት ኤርትራ ኣብ ግዜ ብረታዊ ቃልሲ ከም ኣጋር ሓኪም ኮይና ዘሕለፈቶ እዋን ኣዕሊላትኒ ነይራ። ንሳ ን1 ሰዓትን ፈረቓን ኣብ ሕቖኣ ኣገደስቲ መሳርሒታት ጥዕና ተሰኪማ፣ ብእግራ ሓኺራ ኣብኡ ንዝነብሩ ኮም እትህቦ ዝነበረት ኣገልግሎት ጥዕና ድማ ኣርእያትኒ እያ። ስለዚ ውድብ ሕቡራት ሃገራት ነዚ ንምዕዋት ክደጋገፍ እዩ ዝደሊ። ኣብ ኤርትራ ዘሎ ቤት ጽሕፈት ውድብ ሕቡራት ሃገራት ንኮም ዝጸሉን ንኮም ብዘርብሕን መንገዲ እዩ ዝወሃሃድ። ኣብ ቀረባ እዋን ዝበጻሕናዮ ኮም ተወሃሂድና ዝሰራሕናዮ ስራሕ ክሳብ ክንደይ ጭቡጥ ጽልዋ ነይርዎ ክርኢ ኣኽኢሉኒ እዩ። ብመንገዲ ዩኒሴፍ ኣብ ናይ ማይን ጸሓያዊ ጸዓትን ዝንቀሳቐስ መስኖኣዊ ሕርሻ ክንሰርሕ እንከለና፣ ውድብ መግብን ሕርሻን ድማ ኣብ ምብዛሕ ኣካል ይሰርሕ ነይሩ። ብኻልእ መዳይ፣ ውድብ ፕሮግራም ልምዓት ሕቡራት ሃገራት ኣብ መደባት ምግራብ ክሰርሕ እንከሎ፣ ብኻልእ መዳይ ድማ ኣብ ምውዳድ መጎጎ ኣድሓነት ኣብ ምቕራብ ተሰሪሑ እዩ። እዚ ኩሉ ብዝተዋሃደ መንገዲ ኣብ ሓደ ኮም ክትግበር እንከሎ ኣዝዩ መሳጢ እዩ። ነፍሲ ወከፍ ድሌታት ናይቲ ኮም ድማ መራሕቲ ናይቲ ኮም ኣማእዘንቲ እዮም ነይሮም። ብደረጃ ኮም ጽልውኡ ክትሪኦ እንከለኻ ድማ ዝያዳ ኣተባባዒ ይገብሮ። ኣብ መወዳእታ ብዛዕባ ስትራቴጂካዊ ርክብ፣ ንሕና ብዛዕባ ኤርትራ እቲ ሓቅን ልክዕን ምስ ኣብ ባይታ ዘሎ ዝሳነ ዛንታ ኢና ክንነግር እንጽዕር ዘለና። ካብዚ ብምብጋስ ብሽርክነት፣ ምትእምማንን ሃናጺ ጽምዶን ኣብዛ ሃገር ንምዕባለ ብዘላቕነት ክንሰርሕ ይግባእ። እቲ ክፉት በሪ። እዛ ሃገር ፍልይቲ እያ፣ ማዕጾታታ ኩሉ ግዜ ርሑዋት እዮም። ሓባራዊ ምክብባር ብዘለዎ መንገዲ እዛ ሃገር ምስ ዝኾነ ይኹን ሰብ ወይ እውን ኣካል ብሽርክነት ክትሰርሕ እያ ትደሊ። ኣብ መጻኢ ዓለማዊ ምሕደራን ኣህጉራውያን ናይ ፋይናንስ ትካላትን ካብ ኤርትራ ዝመሃርኦ ብዙሕ ነገራት ኣሎ። ሽሕ እኳ እዛ ሃገር እትርከበሉ ተሓላላኺ ዞባዊ ጂኦፖለቲካዊ ኩነታት እንተሎ፣ መሻርኽቲ ኣብ ባይታ ብምምጻእ ዕቑር ዓቕምን ኣገዳስነት ሃናጺ ጽምዶን ክርእይዎ ይግባእ። ቤት ጽሕፈት ውድብ ሕቡራት ሃገራት ድማ ኣብዚ መዳይ እዚ ክተሓጋገዝ ድሉው እዩ። ዓበይቲ ሓሳባት፣ ዓበይቲ ዕቑር ዓቕምታት። ንመጻኢ ኣርሒቐ ብምጥማት ኣብ ኤርትራ ዘሎ ዕቑር ናይ ቱሪዝም ዓቕምታትን ዕድላትን ክርኢ ባህ እዩ ዝብለኒ። እዛ ሃገር ኣዝያ ጽብቕቲ እያ፣ ህዝባ ድማ ፍሕሽውን ተቐባል ጋሻን እዩ። ባህሊ ኣብዚ ኣዝዩ ፍሉይ ክኸውን እንከሎ፣ ዘይተበርበረ ሃብታም ጥንታዊ ታሪኽ ኣብዚ ኣዕለቕሊቑ እዩ ዘሎ። ዝጠንተወ መስጊድ ኣብ ኣፍሪቃ ኣብ ኤርትራ እዩ ዝርከብ። እቲ ዝገርም፣ ሰባት ነዚ ኣይፈልጡን እዮም። ብዙሓት ሰባት ኣብ ኤርትራ ዝርከብ ኮራል ኣይፈልጥዎን እዮም። ከምኡ እውን ዘይተተንከፋን ዘይተበከላን 360 ደሴታት ኣለዋ። ገማግም ቀይሕ ባሕሪ ሰፊሕን ማራኽን እዩ። ኣብ ዝሓለፈ ወርሒ ብዝሒ በጻሕቲ ቱሪስት ኣብ ኤርትራ ብዓይንና ርኢና ኢና። ኣብዛ ሃገር ሓቀኛ ዕቑር ዓቕሚ ንምዕባለ ዝሕንብብ ቱሪዝም ኣሎ። ዝያዳ ድማ ዘላቒ፣ ምስ ኣከባቢ ዝሳነ ኮይኑ፣ ንሸቶታት ዘላቒ ልምዓት ንቕድሚት ብዝደፍእ መንገዲ ምስ ዝኸውን።